حندنتكم كبرى سماعتنا لومي سنبت 14 لكاتيت كل تشحن 21 ويكا شوعة لكاتيت كل تشحن 13 عام تمرتيو إذا مدب أجايش بمعدام نسخاتكم سماعتنا حطوتات بمقرب تكافلوا مدبيو مدب قرام سنبت لك خم تخابسون يكسب عرض زلو دحر قانقام حرنيا كاب ساتلايت بتوسخي بريدون متحللاف جمير اللهم زمدب أجايش بمعدام نسخاتكم سمعتنا حطوتات بمقرب تكافلوا مدبيوم أبزنا إلومي مدبنا حدميت معلتات زقطر خوينات تغراي بوتهدراون بوليتيكاون انتاي عويتو زبلت مالز جمرنا يقال متأيق نقصل اللينا أجايشنا أتو أبرها هايلزجي أبي يونيفرسيتي مقالة ممر أركتيكت إرمياس هامار كاب نيويورك يوم كلتيوم نخونتات بوليتيكا إثيوبيان كباب قرن أفريقيان بقارة زكتاتلون أما حبراو ميديا زنطفونيوم قبر مدهنيو الزراربهم كابتنا يتمالي مدب ملسيلو بزحاتو كنجمرينا ناب قبر حلفكم حزي حوحات منغستاوي سلطان يلن قاليوم عبالات امرارحان طروتا وصيوم زنبرو نبارات ويدما قدايم تقادلتن حوحات تتحيزمون تقاتلومون اللو ناي إثيوبيا إتماجر شم أبقربا نزينا أقلقلوت إثيوبيا أبزهاوك على من اللسوون حوحات ملوء بملوء كمستداخمن 3 عبالات زحزوة تادراوي مسرع ويقومانا يوبلون إلوم اللو بزحات عالم لغتكالاتن أبتبايتا كابت سمع عن زلو دما اتقجت كم زغاصلن أستات 400 ناي تግራይ መሬት ካብ ቁጽር መንግስቲ ፌደራል ወጻኢ ምዃኑ ይግለጽ ኣሎ ሕወሓት መሊሱ ናይ ምንስህራር ወይ ናይ ምልዓል ዕድል ማዕረክ እንደ እዩ ትብል አብርሃ በመጀመሪያ አፍተም ነበራት ተጋደልቲ ተአሰሩን በትላይ ድማ ህይወቶም በሐለፉን አድገ ርኢተክን ከመሁሉ መንግስት ሰማያት ያዋርሰም ክብል ደሊ ካብሉ ወጣት ግን እዞም ታስቢኦም ንሕና ይጠበቅ ማህበራዊ ወኪሎም መጥዕል ኢትራንስ ዓተን 16 ዓመታት ኣብ ልዑል ሓላፍነት ዝነበሩ ሰባት እዮም እዞም ሰባት እዚኦም ክመቱ ከለዉ ብተፈላለየ መንገዲ ህይወቶም ክሓልፍ ከሎ ምእንቲ ኣቶም ዘይኮነስ ምእንቲ ነፃ ወለዶ ምኽባር ግቡእ ነይሩ ባንዴራት ሕቲሉ ኮንበሊሉ ሓዘን ዝመጠሎም ዝግብኦም ሰባት ዳንበር እዚኦም ከበር ዜና ኢልካ ሞይቶም ቀቲልናዮም ኢልካ ዜና ዓወት ዝልደወሎም ሰባት ኣይኖሩን ከም ዘይምዕዳል ኮይኑ ግን ኣብዚ ሃገር ከምኡ ኮይነሎ ከምኡ ናኾነውን ሞቲ ስለዚ እዚ ሃገር እዚኣ ናብ ዜጋታት ክብሪ ዘይትህብ ንዘገልገላ ክብሪ ዘይትህብ مخالا تقدمون بالحرمة بالدرس قدم بتوارد مثلنا إثيوبيا غير يمثل الشرطة يقبلش جلا جدها لحياة الباهلة حزون تاريخ وعلي بد حزيد الجمل لنا إذا متواصلين من تبع الخاطئين خاطفورة من تهجرتها من تنتقل ولده خيري تجمع ولده إذا هاجروا يتدخلوا خيري ذاك مخانو ملك من كلاس الكعب خاطفورة مبر زموت من تمين بحمد تبيلن بالبنان يتولده نهاجر كهم يتدخلين كاتي نهاجر كوكل كان تفريحة كم جل خير تركي خالد الملك من كلاس يروح فزجل بأنطار يخونهم ما بتعني زعزل لذلك ناسي كريتان حاجة تردل بالدلغية الموطن في حوحات الصحيحة إذا ما جرشنا إذا هاجر تجلس أو صحيحة بحث كان الصوت أنا دعوة حوحات هذه بحجاويو جنتايو زعم عطينا تهلا يدلق لازم ما بعادي تردلته مستوى حجر مستقيم يقوم ذلهم ما يجعوات زلنا له مثلا نتأخذ مريض منها يخدمني هناك مثلا بتتعين في الأي اليوم دي يمكن أن تعيل دفيرة إزدارة زلهم بر راح نقول تكمل بهاي فلتة جلد ما نيتا ما جرشوم زهاجر يكون يتكلم بالصحة بدلي إن جحرد أحو حتى ليس خوين موت حنت جانتا هني أتقينا مثل ما يبدأ له خلاف كبير بين حزانة هذا عطهم تعلم حتى قوة أدرك سنير النظام جلا مثل ما يعرف بدلها شو فراويتن تفعل عليه زمان أو أقارن أخذ تلك لا تفعل عليه كشتاتن لا تفعل عليه بتفاصيل تجري دور زلنا كان كنات وصلتي مش من دعك تقدم لها من دعي تقرأ انتخاب تقدم لها هذا حين دعات الناي إذا عندما دعات الناي إرتراح عند أطيب الإيه أنت إرتراح أكثر من تقدم له وهذا أصل مثل إرتراح سراي حدنا فطيرة يوم كنا في بتعيد له لازم مش من دعي تقدم له إذا ما حدث كونير من إبراهيم بلا أبزر وانا عنتو كتجلس قال لها أنا بعيني زرع هو مرشان زرع هو إيه زارب زله الكانير خامو سبب قتل خارقها أبي خارقها أنا عصرت حاجة وعصرت حدار ربي لي مثلني ما كل الدبتاي مالت بالكاوي
نيلت كده نيرة مقالة ما يفتح بالمنوار هو مثل ما يدي تسكت حاجة جداي بالنير ما يدي جداي كله تدمر بكان عند بيتسال من الفات ما نيلت كده نيرة بعد أمغنو استثمار كوزت اللي هو إنه تبديد ناس بهالناي بمقالة جنبار طواهي حالي كيشمن لفراوتات مكان يجد حاله أخذتيني بنت تبديد كنات نيرو حدا مع الحدا اللي فيه كنات تخايدو بحر تخينات ثلاثة معلتي 4 معلتي بهول تراجع عود كنات للرعون عند تندين التاوي وكان بقى مستشاجرة أو سراوت جريش خيدو تواقع حالي وسراوت أو جريش زي كده indiscriminately من كان تفرق من سيولات وشانه متقتل بعين رئة أنا أقول محيك كميته أو هذينا نب بنتعرف شو معجزات بهالكاري أو خير ميته أو أن يمو itu mot عليه نقرأ هو معاك مالك بتعمل زبناني بقنا مالك يجي يرجع تبليه وخذ فعليا بتعمل زبناني بإنسان حدا في زمن الثمن عاد عسف في زمنهم كم أنا كانت استعماله زبناني بقنا كتلاتين مرشنتين يجاء كاس زيت حصو تبديد بقنا من حصو تبديد هذا اللي عم يستعيشون من المرة الحكي اوتوماتيك يكون بتعمل زبناني ميرو زي أبلاي هون لا في زرار مهمة وهنا جد عين جرا هوي في النقطة نورار بزي السنة لا يملكني عين جرا هوي من يقتل نيرو سراوتي إثيوبيا اليوم من على التعين تزي هذا بدت من الزرار مش عايز سراوتي الزمالة أقطع أنا بنور كل خاوي مش عايز سراوتي نيرو مش عايز سراوتي نيرو أب مسمر حدا سمع لنا شمكال لا لها حسنا بالكاستي حطه حرا مجمريا يغني لي أنا تسفه وتبال كابترونت دول زلهم ስለዚህ በታ መዛተይ አርስቲ ዝያዳ ዛረብ ዝደሊ እንታይ ተኸሲቡ እንታይ ከተኸሲሩ ካብ ዝኩናት እዩ ዝብል ተዓውደ ምናልባት ዝያዳ እቲ ክሳራ እንታይ ምዃኑ ክነግሩና እቲ ኩናት ከአላይበት ነይሩ ወዲዩ ሰምታይ እቲ ኩናት ተገዲዱ ህዝቢ ትግራይ ንኽጥቀም ንሕሪፍ እቲ ኩናት ተወሊዑ ኮይኑሲ ካብዛ ኩናት ዚኣስ ህዝቢ ትግራይ እንታይ ከሲቡ እንታይ ዓይነታው ሪቶ ኣለዎም ዝያዳ ካብ ኮትዮ ወገን ከብሩህልና ደስብለኒ ንገ መንገደ ግን ኣብ ኣኸለኹ ናተይ ከም ሰብ መረተይ ከመሓልፍ በተፍጻመ ይሓዝን ይጉሂ ኩናት ሰብ ይበሊዑ ሰብ ካ ዕጨም ይኮነን ቅሬታ ናይቲ ሓዘን ከገጸሎም ፈቱ ደስታይብልኒው ሰረፈ ግን يغني أتو تصفيوت تكلاب كاب كندا مو إرمياس لكم بالكا عنتون رؤيته تاتيبكم الليهم انتاي أصعب زخوينات زي انتاي عويتو زبل رؤيته ونهبكم الليهم أبزي أبتا أبرهاون حتيتي زنبركو ناي إثيوبيا حالتات مكلخال يتماجر شر زهاوبون منغس إثيوبيا بعلي تخوينات زعبي درجة كم تزازمه ناي إثيوبيا حالتات مكلخال يتماجر شم دما بمسرع درجة بسلاسة قمنا نابزي بلهم درجة وريدو زلو زبل بعالم لخ معخناتن أبتبايتا سبات كم زلو ودما كابز استفلا إمو ستا توكاب كندا زقربت حتو تقلل بالكا أحسن بالخات كلا سألنا إرمياس ثلاث نقرات كالتفات ما درس جبر حدا ثم نبارات مراحتي بخوم عينة إساب أو بخونا قدلت مقوار بدعمي حزن أي بحكي نهزب تقراي نوزغونا درجة خلص حونا وعلم إجام زوفي نهزب تقراي نيكونا نملا هزب إثيوبيا بنا وعلم إجام زوفي سباتيهم كابز قرمكم قن بتعام بزحزنكا ثم سبات الصم كاب إثيوبيا العلي تبهرتنيا تقراوي بتعمي الناقصهم نير تذكر ما هذا نفلات زبلون حدا يعيفني ربع أبو سبحت سناي ديمقراطية بهرتنينات كل له خمد صلوا ناولو كذارون كله زم سايدين بهرتني يكونون ود 8 شعات عامد موت ود 8 شعات عامد زمنا من سيفلت أنا بقلتي علامون خسافة نسميهم عن كيفهم نايلو الحساس الذي كبر مهاب بعنتو مزراب أبلايني وأبعلها كريتيك مخان حدا نجاري يجي إننا بستنكف ملكعو يوقف يوم زم سواد بيوم تزي نقد صالون عمي تمرتي يخون البوليتيكا public servants ذكالهم جيرهم كحلف نتلو كبري بنحلو كواهم كمزلو أصلي له حل في دليل كلا التقنيات توديدو تهالحتو جال برهنو شنا بناتو عيني كوينات مدة عملت بارو تقولي من لا تودي خون خلي pocket fighting هذا صحفات زون كم نسمعهم sporadic clashes كم نولم جمال برهان الجراب تبارو سعره يزوله تورجن سعره يمثلني ناتم بزعز بزعاد الصراحة لو هزو دمي هزو حاجة زي دجلة إثيوبيا والناس زي الدرادر هزو تجري ما بقول إثيوبيا يهزو تجري بعد ما مر من الورق كم تاوت يزرع إثيوبيا اللي حسوا هزو تجري تزي
ናይ ኢዱ ኣይረክብን ዘሎ ሕወሓት ከምኡ ስለ ዝገበረ ድዩ ናብልኩ ምክንያት ክህብ ኣይክእልን ሕዚ ባረው እንድሕር ሽዒሩ ኮይኑ እቶም ድሕሪ ባቱ ዘሎ ኣፍተርማት ንብሎ ብኣግባቡ ስለዘይተኣለዩ ኣነ ኩናት ተወዲ ኢለ ክዛረብ ኣይክእልን እቲ ሓዊ ዝበሎ ብዛዕባ ዕላማ ናይዚ ኩናት መን ተዓዊት እንታይ ክክሳራ ያው ኣቀዲምና ዲስከስ ዝገበርናሉ ነገር ምናልባት እዚ ፕሮግራም ምስተሰራጨ ያው ብደንብ ክሰምዖ ክእል ግን ብወገነይ ሕዚ እውን ዕላማ ኣይነበሮን ህዝባውን ኣይኮነን ፍትሓውን ኣይኮነን እኳዳስ ብክልተ ሓይልታት ባንክን ታንክን ዝሓዘ ብናይ ባዕሉ ጥራይ ተሓዛ ፖለቲካ ብጦርነት ጥራይ ዝፍታሕ እዩ ዝብል ኣተሓሳስባ ብክልተ ኣንፈት ፖላራይዝድ ኮይኑ ናብዚ ጉዳይ ዝኣተወ መጨረሻኡ ዕዳ ዝኸፈለ ህዝቢ መጨረሻኡ ናብቲ ልምዓት ክንቅልቶ ከለዉ ናይ ህዝቢ ገንዘብ እዩ ብጣዕሚ ዘሕዝን እዩ ስለዚ ዝተዓወተ ሰብ ዘሎ ይመስለኒ እግዚኣብሔር ካብ ዝፅላለ ኣውፂኡ እግሩ ተኺሉ ጥዑይ ፖለቲካ ዝውግዕሉ ግዜ ክመፅእ ተስፋ ገብ ኤርምያስ ኣብኡ እናሃለካ ነዚ ቃለ መጠይቅ ዕድመካ ከለኹ ክንዘራረብ ከለና ዝገለጽካለይ ሕዚ እውን ገሊጽካ ኣለኻ እዚ ትግራይ ብኢትዮጵያውነቱ ዝኮርዕ ከም ዝኾነ ኩሉ ብማዕረ ተረባሕ ዝኾነላ ኢትዮጵያ ክትህሊ ክንሰርሕ ኣለና ብዶክተር ሙሉ ነጋ ዝምራሕ ግዝያዊ ምምሕዳር ክድገፍ ኣለዎ ክዕወት ኢኻ ትብል እሞ ንሰማዕቲ ግለጸልና ኣሕፅረ ኣቢልካ ነዚኣ እውን ብመጀመርያ ደረጃ መራሒ ዘይብሉ ሓላው ዘይብሉ ህዝቢ ኩሉ ሰብ እዩ ዝደፍሮ ናይ ውሽጢ ናይ ደገ ናይ ጎረቤት ኩሉ ዘበለ ማለት እዩ ምእንቲ ረብሓ ህዝቢ ትግራይ ሕማቕ ይፀብቕ ዝኾነ ሓይሊ ከድልዮ እዩ ዝመርሖ ማለት እዩ ጋይድ ዝገብር ዘከኣል ፖለቲካ ማለት እኮ ኖርማሊ ማኔጅመንት ኦፍ ሶሳይቲ እዩ ስለዚ ብተወሰነ መልክዑ ሕማቕ ይፀብቕ ጸጥታ ብውሕድ ሰላም ዋላ ያህል ግን ጸጥታ ንክህሉ ናፍቲ ንቡር ንክምለስ ዝኾነ ሓይሊ እኮ ሓይሊ ኣፍልጦ ዘለዎ የድልዮ እዩ ምናልባት ሓንቲ ነገር ንክስኽ ብዛዕባ ማለት እዩ ኣብ ዶክተር ሙሉ ኢልካ ኣብ ምግላፅ ንሽለ ፅብቅ ትብሊ ኣነ እቲ ፖዚሽኑ እዩ ኣነ ሞር ቦታ ዘወት ፖዚሽን ማለት እቲ እሱ ተዋሂቦ ዘሎ ስልጣን ማለት እዩ ኣነ እውን ኤርምያስ ኣብ ዘረባና ኣነ እውን ብዶክተር ሙሉ ዝምራሕ ናይ ግዝያዊ ምምሕዳር እየ ኢለ ልክዕኻ ኖ ምናባኻ ዘመለስኩን ገልጾ ዘልዩ ነገር ስለዘለኒ ቅድሚ ሕዚ ኣፍታ ፖዚሽን ዝነበረ ዶክተር ደብረጽዮን ብፕሬዚደንት ደረጃ ማለት እዩ ማዕረ 2 ዓመት ፈረዓን ክሳብ ድቃስ ዝስእል ማለት እዩ ብዙሓት ጽሑፋት ይጽሕፍ ነይሩ ንዑ ሽመይ ንዋዕሉ ዲዲ ተባሂሉ ዝገርመኩም ዶክተር ደብረጽዮን መጀመርያ ዲዲ ለየ ታእዩ እቲ ተቃዋማይን ደጋፋይን ዝኾነ ሓይሊ ክጥርነፍ ዝኽእል መንግስቲ እምበር ውድብ ኣይኮነን ሕዚ ዝመፀናሉ ዋላ ውድብን መንግስትን ተሓማዚቆ ዝነብሩሉ ግዜ ዋላ ይኹን ዝተኻእለ መጠን ግን ቤኔፊት ዳውት ክህቦ ይግደድ ነይረ ነቲ ቦታ እሱ ማለት እዩ ምክንያቱም ኩሉ ሓይሊ ኣመዛቢብ ንክኸይድ አንፎርቹኔትሊ ያው ሓንቲ ሕቶን ፅሒፈ ነይረ the last man standing ትብል ሰለስተ ሓይልታት ንዕኡ ኣብ ኩነታት ዝእትዮም ክሳዕ ህዝብ እምነተ እዩ ባይዘወይ እዚ ንሱ ናቱ ድላይ ከም ዘይነበረ እዩ ዝኣምን ግን ሕዚ እውን እቲ ኣብቲ መሪሕነት ዘሎ ግዝያዊ መሪሕነት ዘሎ ብመንግስቲ ተገይሩ ዘሎ ህዝቢ ንኸመሓድር ኢንፋክት ዝተፈላለዩ ፖለቲካት ሓይልታት እውን ሓዊሱ ንክሰርሕ ምትብባዕ ብጣዕሚ ኣድላይ ኢለ እዛ ምክንያቱም ኣይተለመደን we never had ከምዚ ዓይነት ካልቸር ኩሉ ሓደ ዓይነት ኔትወርክ ኩሉ ሓደ ዓይነት ፖለቲካ እዩ ወረዳታት ዞባታት ዘበለ ብሓደ ዓይነት ከምኡ ምስ ምዃኑ ኢምፕሎድ ገይሩ ዘሎ ሮማዕ ኢሉ ዘሎ ኣካይዳ ሕዚ ዝተፈላለዩ ፖለቲካ ሓይልታት ኣጣሚሮም ንኸመሓድርዎ ብዝገበሮ ዘሎ ንዕኡ ምትብባዕ እዩ ነቲ ዲቨርሲቲ ናይ ፖለቲካል ባህሊ ኣብ ምቕያር ዓብዪ ተራ ኣለዎ ኢለ ስለዝኣምን እየ ነቲ ምሕዳር ይተሓገዝ ዝብል እምበር ዕድመ ንክልዎ ወይ ሓደ ነገር ካልታም ብምስራት ኣይኮነን ንሱ ንምግባር ባይዘወይ ብጣዕሚ ኣይተዓደልናን ኢትዮጵያ ኣይተዓደለትን ብዛዕባ ሓደ ሰብ ንክትዛረብ ኣሜሪካ ኣብዚ ሕዚ እንስሓን ዘለናሉ ብዛዕባ ትራምፕ ክንዛረብ ንኽእል ኢና ምክንያቱም ፍሪ ዊል ኣለዎ ሙሉእ ስልጣን ድማ ኣለዎ ተሓታቲ እውን እዩ በዝጋጣሚ እውን ኢምፒችመንት ተጀሚሩሎ ትርኢ ኣለካ ከምኡ ዓይነት ስርዓት የብልናን ንሓደ ሰብ ከምዚ ምሳሌ ኣዮኻነ ናይልካ ተዓብደሉ ነገር ኣይኮነን ኣብ ዓድና ሓደ ግዜ ኢትዮጵያ is the pride of Africa even ኣብዚ ፕሮግራም እዚ ዶክተር ገላውዴስ ተዛረበው ነይሩ ኢትዮጵያ ሲ ኩርዓት ኣፍሪካ እያ ኢትዮጵያ ኮነትን ትብድለና ዘላ መራሒ ይዝብድል ዘሎ መራሒ ድማ ሳሕዝ እናበደለ ዝመፀ ተሓታታይ መራሒ ነይሩ ኣይፈልጥን ኮይኑ ግና ኢትዮጵያ ማለት ብሃይማኖት ብባህሊ ብምክኣል ብምትሕዝዛን ናይ ብሓቂ ፍሉይ ዓዲ እዩ ድማ መራእያ ነፃነት እውን እዩ በዝጋጣሚ ኣብ ዘቐረባ እውን ዓብዪ በዓል ክክበር ኢና ዓድዋ ስለዚ እቲ ህዝቢ እውን ዝተዋሰበ እዩ
باوندري فكرتا تفوليو نيكون حق المزراب ولا بحالف 17 عامات ون تجارو داي بهالو منبر اب تግራይ ተፈጠረ ፖለቲካል ኢኮኖሚ የለን حق المزراب لما يدفع نيرم ولا ول تتلف ون በዝጋጣም ከመስግኖ ዝደሊ ولا تتلف ون ረብሓ ትግራይ ኣብ ዲሞክራሲያዊ ኢትዮጵያ ይዝነት ኢሊዛምን እዚ ማለት ፍቅል ዘምጾ ይኮነን ካፍተ ህዝብ ተወጊሱ እዩ ስለዚህ አውሲ ብዙሕ ምድንጋራት ተዘይሉ ምናልባት ግን ኮሞ አይነት አካይዳ ዝኮዱ ሰባት ሳሕዙን ዝራናዮ ሓደ ተሓሳስባ ይኮን ተቀቢሩ ዝነበር አጀንዳ እዩ ጽቦ እወ ሪዩኒየርና ዲፋክቶ ዲፕሎማቲክ ሪኮግኒሽን ተዓናውዱ ሓድሽ ናሬሽን ይፍጥሩ ነይሮም እዮም ና ጊዜያዊ ስልጣን ንኽትረክብ ኢልካ ከምዚ ዓይነት ፖላራይዝም ጋር ሪኩ ጣዕ ዘሎ ተሓሳስባ ይምበር ኦርዲናሪ ህዝቢ ኣብ ኢትዮጵያ ዝደራደረሉ ኩነታት ዘሎ ታንኪ ተከታተልዎ ዘለኹም መደብና ምስ አጋይሽና አቶ አብርሃ ሃይለዝጊ ኣብ ዩኒቨርሲቲ መቐለ መምህር ከምኡን አርክቴክት ኤርሚያስ አማረ ካብ ኒውዮርክ ዝካየድ ዘሎ ቃለ መጠይቅ እዩ መደብና ይቕጽል አብርሃ ኣብዛ ሓለፈ ልክዕ ምሳኻውን ክዘራረብ ከለኹ ኣፍልጦ ክወሃቦ ዘይግባእ ግዝያዊ ምምሕዳር እዩ ኢልካለኻ ኣብዚ ናይ ኢትዮጵያውነት ዝተልዓለውን ኣብኡ ዘለካ መላኻኽታውን እስቲ ርእይቶ ሃብ ቅድሚያ ግን ኤርሚያስ ምናልባት ዝሕዝ ዝግበር ዘሎ ኣብ ትግራይ ዝግበር ዘሎ ኩናት ህዝባዊ ኢኮኖሚ ክትሓውን ኢኮኖሚ ዛማውን የብሉ ዘሎ ምናልባት ኣነ ካብኡ ስለዝፍለ ኣፈላላይ ክገድስ ደሊ እየ ኣሕፀረ ብልኻ ግዜ የብልና ህዝቢ ትግራይ ክትሓው ዝገብሮ እንታይ ንምንታይ ህዝቢ ትግራይ ክዕምጥየ ክዕፍጥየ ናይ እናተይ መሬት ክወስድየ ካልኦት ህዝብታት እውን ክገዝእየ ኢሉ ዝኣወጀ ኩናት እውን የለን እኳ ደኣት መሬትካ ክወስደልካ እየ ዝወዳ ሓይሊ ክገዝአካ እየ ዝወልኩኻ ሰሚዕኻ ዝሃብኩካ ወድዕኻ ለጥለጥካ ተገዚእካ ክትነብረለት ንዝወዳ ሓይሊ እንዚ ኣነ ንስኻ ብዘወድካ ንዘይኮነስ ከም ህዝቢ ኣነ ዝወድኩ ከም መንግስቲ ድማ ንህዝቢ ሰሚዕካ ክትነብረለካ ብዝብል ዝተፈጠረ ውፅጥ ዘገርአ ዝወስደ ስለዚ ኣይግዛእን መሬተይ እውን ይህብል ስቆኢለ እውን ኣይግዛእን ኢሉ ዝከራከር ዘሎ ዲፔንድ ዝገብር ዘሎ ባዕሉ ዲፔንድ ዝገብር ዘሎ ህዝቢ ከመገር ኢደ ክትሓዊ ይኸውን ክትሓዊ እዩ እናተይ ዕላማ እውን ኣለዎ ዕላምኡ ድማ ሓደ መሬትን ግዛእታትን ንወረር ትሕሊፉን ዘይመሃዝ እዩ ዕላምኡ ካልኣይ ማንም መፂኡ ኣገባብ ዘይኮነ ኣብ ልዕሊኡ ክትጣዓኖም ዝደሊ ሓይሊ ድማ ክትጣዓነኒ ኣይትደልን ኢሉ እዩ ዝምክት ዘሎ ስለዚ ዝኸምዚ ዝመሰለ ዲስቴንስ ዕላማ ኣለዎ ክትሓውን ኢለ እዛምን ምናልባት ኤርሚያስ ብኸመይ ከም ተረድአ ይተረድአኒ ኣነ ካብኡ ብምቕፃል እሱ እዚ ናይ ሕዚ ኣብ ትግራይ ዘሎ ግዝያዊ መንግስቲ ዘለካ ይፈትለኒ ኣነ ብግዝያዊ መንግስቲ እዚ ንዓይ ብወገነይ ዝኾነ ይኹን መዐቀኒ ሕጋዊ ኣይኮነን ሞራል ግራውንድ የብሉን ሊጋል ግራውንድ እውን የብሉን ኢለ እዛምን ምክንያቱ እዚ ዝንኣስ ይዕበ ህዝቢ ትግራይ ዝሓለፈ መረፃ ኣካይዱ ይመስለኒ ዘሎ ምስ መዓት ፀገማት መረፃ ኣካይዱ መንግስቲ ተቋቂሙ እዩ ንዙ ብመረፁ ኣቢሉ ዘቋቆመ መንግስቲ ህዝቢ ብኩናት ጌርካ ኣፍሪካ ካብ ፌደራል መንግስቲ ፌደራላዊ ስርዓት ዝፃረር መልክዑ ካብ ፌደራል መንግስቲ ማእከላዊ መንግስቲ ዝወልታ ተንበጆ ይስማዕ ማእከላዊ መንግስቲ ዝባሃል የልና ንሕና 27 ዓመት ሕገ መንግስቲ ማእከላዊ መንግስቲ ዘይማእከላዊ የሰን መንግስቲ ዝባሃል የብሉን ማእከላዊነት ዘፍርስ ፌደራላዊ መንግስቲ ንሳቶም ግን ካብ ማእከላዊ መንግስቲ እታ ድሌቶም ኣሃዳዊነት ስለመስለኒ ካብ ማእከላዊ መንግስቲ ብዝሽየም ንሳቶም ዝደልይዎ ኣሳይን ጌሮም ሰብ እዮም ኣቋቂሞም ሰባት እዮም ዝደልይዎ ሰባት እዮም ኣቋቂሞም ክነመሓድሮም ናይ ደሞ ኣምጦም ዋላ ፕሮቪዥናል ግዝያዊ ዋላ ዝኾነት መንግስቲ ስለዚ ዘብዝኒ ግዝያዊ መንግስቲ ንዓይ ንደግፎ ናብ ክትዕኑ ከኣቱ ዝግብኦ መንግስቲ እውን ዘይኣምን መንግስቲ እውን ኣይኮነን ፍርዛት ነገር እዚ ዘይሕጋዊ ጉጅለ እዩ ብናሃተ መፀዋዕ ካብ ማእኸል ተሰይሙ ናብ ትግራይ ዝመፀ ዘይሕጋዊ ጉጅለ እምበር ኣፍልጦ ክወሃቡ ዝግብኦ እንደግፎ ዶ ኣይንደግፎ እና ክንካትዕሉ ዘይግብአና ጉጅለ ኢለ እዛምን ኣብ ዘረባና ኣብ ሕጋውነት ከምቲ ዓንቶ ኤርሚያስ እውን ዝገለጾ ናይ ኢትዮጵያ መንግስቲ ዝገለጾ እውን ብቤት ምክሪ ፌደሬሽን ዝተጣየሸ ቤት ምክሪ ፌደሬሽን ድማ ሕጋዊ ኣካል ከም ምዃኑ ነቲ ዓዲ እውን ዝመርሕ ዘሎ ናይቲ መንግስቲ ኣካል እውን ከም ምዃኑ ሕጋውነቱ ብናይ ፌደራል መንግስቲ ምጥያሹ ምናልባሽ ሕጋዊ ኣይኮነን ዘብለ ይህልዎ ካብኡ ድማ ምስታ ናይ ኢትዮጵያውነት ትብል እውን እሳታ ኣሲርካ ምናልባት ከምስታ ሕጋውነት ዘልካየ ኣነ ናይ ሕጊ በዓልማ ኣይኮንኩም ግን ኣነ ዝመስለኒ ከምዚ መሰለ ቁልውላው ክጋጥም እንተሎ ክስተት ኣጋጥም ዘሎ ከምቲ ኤርሚያስ ዝበሎ ኣብ ትግራይ ዝተፈጠረ ኩናት ክስተት ተፈጢሩ ዘመሓድሮ ህዝቢ ትግራይ ዝውክሎ ዘመሓድሮ ስለዝተኣነ ግዝያዊ መንግስቲ ይቋቋም ተባሂሉ ተቋቂሙ ዘሎ ምናልባት ኣመሓዳሪ ይደሊ ይኸውን ግን ብናይ ብልፅግና ሰባት ብልፅግና ብዘቋቋሞ ዝመረጦ ዘይብሉ ዝደለዮ ዘይብሉ ባዕሉ ሰባት ኣሳይን ገይሩ ናይ ባዕሉ ሰባት ገይሩ ቢኸ መሓድሮ ዝግብኦ ነይሩ ወይ
caretaker government ይቋመሩ caretaker government ማለት ነው አይከምርበኝ ኒውትራል የሆኑ ምሁራን ኒውትራል የሆኑ አቤት ሰዓት በትግራይ ተጋሩ ምሁራን ተጋሩ አቤት ሰዓት ንግዲኡ ካስቀደም ዝፍታሕ ከጥምሕ ሓደራ ኮይኖም ንህዝቢ ትግራይ ከመሓድሩን ቤዚክ ዝበሃላ ንህዝቢ ሰርቪስ ህዝቢ ሰርቪስ ተረከቡ ቢዛለት ተረከቡ ዝኽእል መንገዲ ታጥሑ ዝግብኦም ነይሩ በር ብልጽግና ባዕሉ እንተይተመረጠ ኣብ ኢትዮጵያ ኢምፓክት ኢትዮጵያ እንተይተመረጠ ይዘውፅል ዘሎ ግን ኣብ ትግራይ ከዓ እንደገና ብዝባኣተ ናይ ባዕሉ ሰባት ሃንድፒክ ገይሩ ኣሳይን ገይሩ ከቕምጠሉ ግቡእ ኣይኮነን ካብ ዝብል ዝገልጸ ደልዩ ኣብቱ ኢትዮጵያውነት ዝብል ብወገነይ ቅድም ኢሉ ካብቶም ምስ ኢትዮጵያ እንተኾንና ናይ ረብሓ ትግራይ ክረጋገፅ ይኽእል ኢሎም ዝጣጥዑ ዝነበሩ ሓደ እየ ነይረ ባይዘወይ ኣብ ማዕርነት ተመሰረተት ዲሞክራሲያዊት ኢትዮጵያ እንድሕር ተፈጢራ ረብሓታት ኩሎም ብሄር ብሄረሰባት ወላይ ረብሓ ትግራይ ክረጋገፅ ይኽእል እዩ ዝብል ተማጓታይ ዝነበርኩ ሰብ እየ እቲ ፌዴሬሽን ብዝተፈላለዩ ምክንያታት ሓንኪሩ ተዋላሽዩ እዩ ሓንኪሩ ተዋላሽዩ ኣብ ርእሲኡ ከዓ እንደገና ህዝቢ ብዝባኣተ ህዝቢ ትግራይ ክውድል ዝኽእል ኩናት ተኣውጁ ኣብዚ ድማ ህዝብታት ኢትዮጵያ ብምሎም ከም ሕዚ ባይዘወይ ኣብዚ ዝገልጽ ደሊ ከም ሕዚ ህዝብታት ትግራይ ይኹን ዝተፈላለዩ ብሄር ብሄረሰባት ዝውደሉ እንተለው መንግስታት ጨቆንቲ ስለ ዝኾኑ እዮም ዝበድሎም እናተሃናና ንገር ነርና ምስ የዝኣምን ነርኣ ነውን መንግስታት ንኩሎም ይውድል ነሮም ኮይኖም እቶም መንግስታት እናቃት ኮይኖም እቶም መንግስታት ንህዝብታት ይውድሉ ንኩሎም ኢንዲስክሪሚኔትሊ ይውድሉ እዮም ስለዚ እቲ ጨቋኒ መንግስቲ ብዲሞክራሲያዊ ዝኾነ መንግስቲ ተፈቲኡ ረብሓታት ህዝቢ ኩሎም ብማዕረ ክተኣናገደሉ ዝኽእል ፅሑፍ ባይታ ክፍጠር ይኽእል እዩ ዝብል እምነት ስለ ዝነበረኒ ዝቕብል ድማ ኣብ ኢትዮጵያ ዘሎ ኣፈላልያት ዳይቨርሲቲ ዲፈረንስስ ብፌደራላዊ ዝኾነ ናይ ስርዓት መዋቕር ኣርም ጌርካ ክዕሪ ይኽእል እዩ ዝብል እምነት ካብ ዝነበሮም ተጋሩ ሓደ ኣነ እየ ነይረ እዚ ግን ብቶም እዚ ክዕሬና ይኽእልን ሓቢርና ክቐፅለና ኣይኽእልን ስለዚ በይንትና ተጋሩ ዓርስና ኢና ክንክእል ዘለና ዝብሉ ዝነበሩ ተጋሩ ተሳዒረ እየ ብተግባር እየ ተሳዒረ እዚ ሞራል የለኒ ትግራይ ኢትዮጵያ ክትቅፅል ዘለዋ ኢለ ንክዛረብ ቅድሚ ዓይኖም ጠጠው ኢለ ንክካታዕ ዝኾነ ኣይኹን ሞራል የብለይን ዓይነውን ክጥፉን ይኽእል እዮም ባይዘወይ ኣብ መወዳእታ ካብዚ ኩነታት እዚ ከመይ ምውፃእ ይከኣል መፍትሒታት ማለት እዩ ካብዚ ቁልውላው እዚ ካብዚ ድቕድቕ ጸልማት ዝበልኩም መዓንቶ ከመይ ምውፃእ ይከኣል ሕዚ ከምቲ ትርእይዎ ዘለኹም ኣብዚ ግጭት እዚ ብዙሓት ኣካላት ይዋስኡ ከም ዘለዉ እዩ ዝግለጽ ዘሎ ኢትዮጵያ ምስ ሱዳን ዝኣተወቶ ኩነታት እውን ኣሎ መንግስቲ ኤርትራ ኣብዚ ኩናት ምእታው ብዙሓት ይገልጹ ኣለዉ ናይ ባዕሎም ናይ ኤርትራ ወታደር እውን ንሬድዮ ድምፂ ኣሜሪካ ገሊጹ ኣሎ ናይ ኣሜሪካ መንግስቲ እውን ገሊጹ ኣሎ እሞ እዚ ኩሉ ባእታታት ዘለዎ ቅልውላው ከመይ ክውፃእ ይከኣል ኤርምያስ ከም መጠቃለሊ ቅድሚ ናብ መፍትሒ ምዝራይ ግን ሓንቲ ነጥብ ክዛረብ ደሊ እየ ብዛዕባ ሌጂስሜሲን ብዛዕባ ከይነውሐና እዩ ሕዚ እሺ ፅቡቅ ድሓን እንታይ እዩ እቲ ሌጂስሜሲ ባይ ዘ ወይ ኣነ ካብቶም ነባራት ተጋደልቲ ዝዛረብ ወይ ዝውገስ ኣብ ኢትዮጵያ ሌጂስሜሲ ዝነበሮ ጋቨርንመንት ሆነ ይነበረን ዋላ ኣብ ትግራይ እውን ዝተገበረ ነፃን ፍትሓውን መረፃ ተባሂሉ መወዳእትኡ ካብ ሚእቲ ንሓደ ወድብ ድምፂ ዝረኸበሉ ጭራሽ ነቶም ኣባላት ነቶም ኣብቲ ሽዑ ተሳተፉ ፓርቲታት እውን ንዓና ምሮፁ እናተባሃለ ዝተኸደሉ ግዜ ሕጋዊ እዩ ወይ ፍትሓውን እዩ ኢልካ ንክትገልጾ ይኸብድ እዩ ካልኣይ ፍትሓዊ ህዝባዊ ኣይነበረን ዘበለኒ ምክንያቱ ክገልጻ ስለ ዘለኒ ቆልዓን ሰበይትን ህዝባዊ ኩናት እዩ ኢልካ ቆልዓን ሰበይትን ውፈር እትብለሉ ኩነታት ዕጡቕ ዘይብሉ ከምኡ እትብለሉ ካይዳ ፅቡቅ ፌሮን ኣይኮነን ካልኣይ እቲ ዝበልካዮ መወዳእታ ናይ ዋንኡ መፍትሒ እዩ ከመይ ጌርካ ካብዚ ትወፅእ ከመይ ጌርካ ንቅድሚት ትኸይድ እዩ ብክልተ እዩ ሓደ ፖለቲካሊ ካልኣይ ድማ ኢኮኖሚክ ክራይሲስ ኣጋጢሙ ዘሎ ንምባል እቲ ምሽክናይ ትግራዋይ ብባዕሉ ተበግሶ ዝገብሮ ዘሎ ምንቅስቃሳት እናድነቅኩ ኣፕሪሺየት ትገብሮ ሽማሽም ኣይነውፀሉ ኣነ ነቶም ዝግበሩ ዘለዉ ኣብ ረድኤት ይኹን ኣብ ህዝብካ ኣብ እግሪ ምትካል ኣብ ዳግማይ ትንሳኤ ኣብ ብዛዕባ ከምዚኦም ዝንቀሳቀሱ ሰባት ንዕኦም በቲ ፌስ ቫልዩ ተንግምግሞም ይሓይሽ እዚ ሓደ ባህሊ ናይ ፖለቲካ ንክቕየር ዝሕግዝ እዩ ካብ ባዕልካ ንክመፅእ ማለት እዩ ካልኣይ እቲ መንግስቲ ዝደቀቐ ክልል እዩ ኮይኑ ዘሎ ሶሻል ትራውማ ኣጋጢሞ ኢሉ ኣለኹ ዓንተዮም ዝብልካ ተን ዝነበረኦ ተን ጥሪት ኢንፋክት ድሕሪ 83 ዝሓለፈ 27 ዓመት ዘጥረየን እውን ኣይኮነን እትፊእዎን ዘሎ ካብ መበቆሉ ከም ብሓድሽ ፍሮም ስክራች እዩ ኣጋጢሞ ዘሎ ካብ ስክራች እዩ ክነብር ክራይሲስ ዘጋጥሞ ሲ ክሳብ ክንዶ እዩ ስለዚ ብውልቀይ ኣነ ግራንድ ዝኾነ ናይ ሪካቨሪ ፕላን የድሊ ኢለ ይሓስብ ክግበረሉ ይብል ካልኣይ ሰራዊት ኤርትራ ንምንታይ
እንታይ ግዛዕ ዝብሉ ነገራት ብዘይ ማጽእ ማለት እዩ ካፍቶ ክልል ክወፅእ ክልሎ ሰራዊት ኤርትራ ምክንያቱም ኣታ ሓደ እውን ዕንቅፋት ኮይኑ ዘሎ ቻሌንጅ ኮይኑ ዘሎ ነቲ ምምሕዳር እውን ትራስት ናይ ምስኣን እዩ ብጎንደር ከባብን ብራያ ከባብን ኣትዩ ዘሎ ሓይልታት እውን ናብ ቦታኡ ክምለስ ክኽእል ኣለዎ ምክንያቱም እዚ እውን ባዕሉ ዝኸኣለ ትራስት ይሽርሽር እዩ ኣብቲ ግዜያዊ መንግስቲ ስራሕቱ ንኸይሰርሕ ሳልሳይ እቶም ገበርቲ ሰናያት ብደንቢ ኣክሰስ ተዋሂቦም ንክሰርሑ እዚ እኮ ሓደ ተስፋታት እውን ንሰምዕ ኣለና እሱ እውን ክግበር ኣሎ ኣብ መወዳእታ ክጠቕሶ ዘለና ግን ትግራዋይ ከም ትግራዋይ ካብ ካልኦት ዝፅበዮ ነገራት ከይኮነስ ባዕሉ ብናቱ ዓቕሚ ዝኻብ ተሸቑሪርካ ምንባር ዝብል ፖለቲካ ወፂኡ ባዕሉ ንባዕሉ ንእጃም ከወፊ ኩሉ ፖለቲካ ኣይኮነን ኩሉ ፖለቲካ ክዛረብ ይክእል እዚ ንምሳሌ ተን ማሕበራት ዘለዋ ዝዓዲ ዘለዋ ማሕበራት ምሳሌ ማሕበር TDA 2.5 ሚልዮን ዶላር ዳርጋ ብናይ ዓዲ ክትርጎም ከሎስ 100 ሚልዮን ማለት እዩ ነዚ ናይ ባዕሉ ሓገዝ ክህሉ ይኽእል እዩ እዚኦም ካብ ፖለቲካ ነፃ ኮይኖም ነቲ ህዝቦም ክወፅሕሉ ነቲ ዝግበር ጎና ጎኑ ስራሕቲ እውን ከም ዘሎ ኮይኑ ካልቸር ክቕየረሉ ባህላ እየ ካልኣይ ኣብ መወዳእታ ክጠቕሳ ዝደሊ እቲ ዲስኢንፎርሜሽን ዝግበር ብሚድያ እውን ሓላፍነት ዘለዎ ስራሕቲ ንክሰርሑ እሱ እውን ናይ ባዕሉ ፅልዋ ስለ ዘሎ እሱ እውን ብደንቢ ቻሌንጅ ክግበረሉ ኢሉ ዝሓስብ እዩ መጠቃለሊ ኣቶ ኣብርሃ ሃይለዝጊ ካብዚ ሽግር እዚ ከመይ ክውፃእ ዝከኣል ጽቡቕ ገብረ ይቕኒለይ ሕዚ ምናልባት እቲ ንብሎ ነገር ስለዘየለ ካውዚ ማለት ኩሉ ነገር ተበላሽዩ ኩሉ ነገር ካብ ቅድሚ ሕዚ ንብሎ ዝነበርና መፍትሕና ነቕምጦ ነበርና ክኸውን ስለዘይክእል ሕዚ ኩሉ ነገር ተበላሽ ስለዘሎ ቅድሚ ኩሉም ልዕሊ ኩሉም ቅድሚ ናብቲ ዘላቒ ዝኾነ መፍትሒ ትግራዋይ ዘለዓለም ናይ ባዕሉ ሓርነትን ነፃነትን ክረኽበሉ ዝኽእል ዘላቒ መፍትሒ ክሳዕ ዝረክብ ሕዚ ናይ ህልውና ሓደጋ እንጠላልይዎ ስለ ዘሎ ካብዞም ዝጠላልይዎ ዘሎ ናይ ህልውና ሓደጋ ቅድሚያ ክወፅእ ስለ ዘለዎ ኣብ ውሽጢ ናይ ደገም ዘሎ ትግራዋይ ፖለቲካዊ ኣፈላላይ ብዘየግድእ ኩሉ ሓንቲ ኮይኑ ንኩሉ ማዕረ ዝገብር ንኩሉ ትግራዋይ ፖለቲካዊ ኣፈላላዩ ብዘየግድእ ካብዚ ክወፅእ ስለ ዘሎ ሓድነት ፈጢሩ ምትዕብባር ፈጢሩ ኣብ ደገ ናይ ውሽጢ ዘሎ ካብቲ ኣብ ኣንጠላሊና ሓደጋ መጀመርያ ምውፃእ ብድሕሪኡ ናብቲ ዘላቒ ሓርነትና ነፃነትና ዝረጋግፀልና መፍትሒ ክንኣቱ ኢና እዚ ብፖለቲካን ብዲፕሎማስን ዕርና ክንወፅእ ኣለና ካሊእ መፍትሒ ዕርካ ምውፃእ እዩ ዕርና ክንወፅእ ክንክእለና ካብቱ ንስዕሮ ነቱ ንማንም ኣይኮነን ንስዕሮ ንባዕልና ካብ ሓደጋ ተፈኣት ኣይንጠፍእን ጠጠው ኢልካ ንባዕልካ ጠጠው ኢልካ ክትልክት ምኽኣል እዩ ስለዚ ኩሎ መድያዊ መኸተ ክነካይድ ኣለና ብፍላይ ዲፕሎማስያውን ፖለቲካውን መኸተ ካይድና ካብቶም ጠላልና ዘለና ሓደጋ ክንወፅእ ንክእል ኣለና ብድሕሪኡ ናይ ዘላቕ መፍትሒ ክንሓስበሉ ኢና ንሱ ኣነ ዘላቕ መፍትሒ ዝብሎ ዘላቒ ነፃነትን ሓርነትን ህዝቢ ትግራይ ምርግጋፅ እዩ ንሱ ፀንሑ ዝመፅእ እዩ ሕዚ ግን ለግጀር ክኾን ይኽእል እዩ ፖለቲካ ኣፈላላይ ህዝቢ ፖለቲካ ዲቤት ሚዛር ለግጀር ክኾን ይኽእል እዩ ምክንያቱ ሕዚ ንመውትና ዘለና እዚ ናይ ህሉም ሓደጋ የጋጥምና ዘሎ ስለዚ ህዝቢ ትግራይ ይፈልጥ እየ ደገ ዘሎ ብፍላይ ዝገብሮ ዘሎ ኣብዚ ተቐምጢጡ እዩ ዘኒአ ቮይሱ እውን የብሉን ኣብ ደገ ዘሎ ትግራዋይ ግን ናይ ብሓቂ ልባዊ ምስገና ይግብኦ ስርሑ ገዲሱ መብዛሕትኡ ብሕድሕድ መንገዲ ሕድሕድ ገዛ እናንቋሕቆሖ ሕድሕድ ዝምልከቶ ኣካል ዝብሎ እናኸለ እናንቋሕቆሖ ፀገም ይጋውዐና እዩ ዘሎ ይቀፅል የጋዋሓዮ ፅቡቕ ሓይርና ጠጠው ንበል እዩ ክልተ ዝተፈላለየ ናይ መፍትሒ ሓሳባት ኢኹም ኣቕሪብኩም ዘለኹም እዚ ንሰማዕቲ እውን ንገድፎ ብቐጻልነት እውን ክንዘራረበሉ ኢና ኣቶ ኣብርሃ ሃይለዝጊ ኣብ ዩኒቨርሲቲ መቐለ መምህር ካብ ከተማ መቐለ ኣርክቴክት ኤርምያስ ኣማረ ካብዚ ካብ ዩናይትድ ስቴትስ ከተማ ኒውዮርክ ንዝሃብኩምኒ ሰፊሕ ትንታነ ብሽመይን ብሽም ረድዮ ድምፂ ኣሜሪካን የመስግን የቐኒየለይ يأنيلنا أورش مقابل نتراخلنا جنسخان ريتهان دمسمعون زعم حقسية في أمريكا هم كل شيء نقولكم لا عدمن مدلات متعاملين على مسكين. Thank you.